ሽወደን ንመኸተ ኮቪድ-19 ዝተኸተለቶ ስትራቴጂን ሜላን ናእዳ ረኺባ። ብኸቢድ ገበናት ዝተፈርዱ ሰባት ካብ ሃገር ንምስጓግ ዘኽእል ሃገራዊ መጽናዕቲ ተጀሚሩ። ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ዜና ኣልኮምፒስ ትግርኛ። ንሎሚ 1 ግንቦት 2020 ዝተዳለወ ዜና ዘቕርበልኩም ራሄል ተኽሌ። ሰናይ ምክትታል። ሽወደን ንመኸተ ኮቪድ-19 ዝተኸተለቶ ሃገራዊ ስትራተጂ ኣብነታውን ፍሉይን ክብሉ ሰበ ስልጣን ዓለማዊ ውድብ ጥዕና ንኢዶም። ኣብቲ ትማሊ ሓሙስ ዝተኻየደ መዓልታዊ ጋዜጣዊ መግለጺ ዋና ዳይሬክተር እቲ ውድብ ቴድሮስ ኣድሓኖም ገብረየሱስን ምክትሉ ሚካኤል ሪያንን ሽወደን ትኽተሎ ዘላ ስትራተጂ ኣብ እምነትን ሓላፍነትን ዜጋታት ዝተመርኮሰ፣ ነጻነት ውሳነ ዜጋታት እታ ሃገር ብዘየድፍር ኣገባብ ብምዃኑ ፍሉይን ኣብነታውን እዩ ክብሉ ነቲ ሜላን ስትራተጂን ዘለዎም ናእዳ ገሊጾም። ሽወደን ዝተኸተለቶ መንገዲ ንመኸተ ኮቪድ-19 ኣብ ዓለም ብፍሉይነቱ ሰፊሕ መዛረቢ ኣርእስቲ ኮይኑ ከም ዝጸንሐ ዝፍለጥ እዩ። መንግስቲ ሽወደን ንምስጓግ ገበነኛታት ካብ ሃገር ብዝለዓለ ደረጃ ንምክያዱ ዘኽእሎ ሃገራዊ መጽናዕቲ ምቕያር ሕግን የካይድ ከም ዘሎ ተሓቢሩ። ብመሰረት እቲ ሓበሬታ፣ ከቢድ ገበን ንዝፈጸሙ ሽወደናዊ ዜግነት ንዘይብሎም ሰባት ዝወሃብ ፍርድን ካብ ሃገር ናይ ምስጓግ መስርሕ ብኸመይ ንኽንደይ ግዜ ዝብሉ ሕቶታት ምስ ተጸንዐ፣ መሻርኽቲ ሃገራት ኣብዚ ጉዳይ ዝተሓባበራሉ መንገዲ ኣብ ምፍጣር እውን እቲ ሃገራዊ መጽናዕቲ ክሕግዝ እዩ ዝብል ትጽቢት ከም ዝተነብሮ ሚኒስተር ፍትሒ ሽወደን ሞርጋን ዮሃንሶን ሓቢሩ። ኣብ ኣብያተ ማእሰርቲ ሽወደን ቁጽሮም ውሑድ ዘይኮነ ብገበን ካብ ዝተፈርዱ ሽወደናዊ ዜግነት ዘይብሎም ሰባት መቕጻዕቶም ምስ ወድኡ ናብ ዝመጽዎ ሃገራት ክስጎጉ ከም ዝተወሰነሎም ይፍለጥ። እቲ ሃገራዊ መጽናዕቲ ኣብ መጀመርያ ወርሒ ናይ 2022 ክውዳእ ትጽቢት ይግበር። ካብ ዋሕዚ ቅልውላው ስደተኛታት ዓመተ 2015 ተበጊሱ ዝተጀመረ ምቁጽጻር ሓለዋ ዶባት ሽወደን ንሽዱሽተ ተወሳኺ ኣዋርሕ ክጸንሕ መንግስቲ ሽወደን ከም ዝወሰነ ሚኒስተር ውሽጣዊ ጉዳያት ሽወደን ሚካኤል ዳምባሪ ሓቢሩ። ብእምነት መንግስቲ ሽወደን ኩነታት ሃገራዊ ጸጥታ ሽወደን ከም ዘመልክቶ፣ ኣብ ሽወደን ክፍጸሙ ዝተወጠኑ ዝተፈላለዩ ግብረ ሽበራዊ መጥቃዕትታትን ካልኦት ገበናትን ኣብ ምፍሻል እቲ ክግበር ዝጸንሐ ምቁጽጻር ዶባት ሓጋዚ ታራ ከም ዝነበሮ ሓበሬታ እቲ ሚኒስተር ኣረዲኡ። እቲ ተናዊሑ ዘሎ ቁጽጽር ዶባት ክሳብ ወርሒ ሕዳር ናይዚ ዓመት ከም ዝጸንሕን መንግስቲ ኩነታት ብምግምጋም ውሳኔ ከም ዝህበሉ ክፍለጥ ተኻኢሉ። ጎረቤት ሃገር ዴንማርክ ኣብታ ሃገር ክፍጸም ዝተሓስበ ግብረ ሽበራዊ መጥቃዕቲ ከም ዘፍሸለት መንግስቲ ዴንማርክ ትማሊ ኣብ ዝዘርግሖ ዜና ኣፍሊጡ። ሓይልታት ጸጥታ እታ ሃገር ብዝተወሃሃደ መንገዲ ክሰርሑ ድሕሪ ምጽናሕ፣ ኣብ መወዳእታ ነቲ ውጥን ካብ መሰረቱ ክቆጻጸርዎን ከበርዕንዎን ምኽኣሎም ንመንግስታዊ ምንጭታት ብምጥቃስ ሬድዮ ሽወደን ሓቢራ። ብውጽኢት እቲ ጸጥታዊ ስራሕ፣ ፖሊስ እታ ሃገር ነቲ መጥቃዕቲ ብምቅንባር ዝሕተት ሓደ ሰብ ብኡ ንብኡ ከም ዝተታሕዘ ክፍለጥ ተኻኢሉ። ከም ዝዝከር፣ ሃገረ ዴንማርክ ኣብ ወርሒ ታሕሳስ ዝሓለፈ ዓመት ተመሳሳሊ መጥቃዕቲ ከም ዘፍሸለት፣ ብዙሓት ደቂ ኣንስትዮ ዝርከብዎም 20 ሰባት ኣብ ትሕቲ ቁጽጽር ከም ዘውዓለት ይዝከር። ክቡራት ተዓዘብትና፣ ኣብ መወዳእታ እዞም ዝስዕቡ ካብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናን መዘኻኸርን ብምሃብ ናይ ሎሚ ዜናዊ መሰናድኦና ክንዛዝም። ኣብ መላእ ዓለም ኮቪድ-19 ካብ ዝኽሰት ኣትሒዙ ልዕሊ 230,300 በቲ ቫይረስ ህይወቶም ከም ዝሰኣኑን ልዕሊ 3.2 ሚልዮን ሰባት በቲ ቫይረስ ተለኺፎም ከም ዘለዉ ዝተረኽበ ሓድሽ ጸብጻብ ኣመልኪቱ። ሃገረ ቻይና ምስፍሕፋሕን ምልባዕን ቫይረስ ኮሮና ኣብ ትሕቲ ቁጽጽር ኣውዒለ ክትብል ብመራሒ መንግስቲ እታ ሃገር ኣቢላ ገሊጻ። ኣብ ሃገር እንግሊዝ ኮቪድ-19 ካብ ዝኽሰት ኣትሒዙ 350 ሚልዮን ክራውን ብምእካብ ንመኸተ ቫይረስ ኮሮና ዝወፈየ ወዲ 99 ዓመት ናይ ዕድመ በዓል ጸጋ ትማሊ ሓሙስ 100 ዓመቱ ብኽብሪ ዕለተ ልደቱ ከም ዘብዓለ ማዕከናት ዜና ኣቃሊሐን። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐት ንኽንሕሉ፣ ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትር፣ ካብ ሰብ መዚ ዝወሃቡና ሓቀኛ ሓበሬታታት እናተጠቀምና ከነተግብሮም ነዘኻኽር። ብተወሳኺ ምስፍሕፋሕ ለበዳ ኮሮና ይቕጽል ኣብ ዘሎ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ኽንሕይል ነዘኻኽር። ዝኸበርኩም ተኸታተልትና፣ ናይ ሎሚ ኣዳሊናዮ ዝነበርና ዜናዊ መሰናድኦና ኣብዚ ፈጺምና ኣለና። ሶኒ ብኻልእ ትሕዝቶ ክሳብ ንራኸብ ደሓን ቀንዩ።